ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ምስታ ምጭውቲ ጓል ዘሕለፍናዮ ምሸት። ካብ ንግሆኡ እዚ ክብሎ ዘይክእል ምስጢር ሓጎስ ተቐላቐለኒ። ንዝተወሰነ ግዜ ኣብ ህድእ ዝበለ ቦታ ብምዃን፣ ካብ ምንታይ ተበጊሰ ሕጎስ ኣለኹ ክሓስብ ፈተንኩ። እንተኾነ፣ ምስጢር ሓጎሰይ ምፍላጥ ንርእሱ ካልእ ምስጢር ኮነኒ። ደሓር ግን፣ ስለምንታይ ሕጉስ ኣለኹ? ብምባል ኣብ ዘይወጾ ሓሳብ ከይኣቱ ስለ ዝፈራሕኩ፣ ብዛዕባ እቲ ምስጢር ምሕሳብ ገዲፈ፣ ስቕ ኢለ ክሕጎስ ወሰንኩ። ከተማ በርሚንግሃም ቀዳም ዕዳጋታት ዓድና ተዘኻኽር ከተማ እያ። ሰብ ብንግሆኡ ኣስቤዝኡ ዝገብረላን ኣብ ኣጋ ግዘ ድማ ዝዘናግዓላን መዓልቲ እያ። ብእግረይ ዘገም እናበልኩ ዝሑል ሙዚቃ ምስትምቓር ስለ ዝብርሃኒ፣ በቲ እንዳ ሻሂ እንዳ ሓበሻታት ብብዝሒ ዝርከቦ ጎደና ሶሆ ሮድ ተባሂሉ ዝፍለጥ፣ እቲ ዝሕጎሶ ዝነበርኩ ብገለ ሽርብ ከይብለኒ እናተጠንቀቕኩ፣ ጸጋታት ህይወተይ እናጸብጸብኩ እጓዓዝ። ዝያዳ ዝኾነ መዓልቲ ብፍቕራዊ ህይወተይ የስተንትን ነበርኩ። ዝኸሰርክዎን ዝተዓወትክዎን፣ ዝሰሓቕክዎን ዝቖዘምክዎን፣ በደለይን ሰናይ ተግባረይን ክዝክር ከለኹ፣ ኣብቲ ጎደና ሓንሳብ ፍሽኽ ይብል፣ ጸኒሐ ድማ ኣእዳወይ ጸግ እናበልኩ ናብ ጽሉል ተቐይረ። ኣብ መንጎ እዚ ናይ ኣስተንትኖ ህሞት ከለኹ ድማ፣ ሚካ ዓርከይ ደዊሉ፣ ከምቲ ልሙድ ቅድሚ ሰላምታ፣ "ከመይ ኢና ሎሚ? መርዓ ቀልጢፍና ዲና ክንከይድ?" በለኒ። "እወ፣ ከምኡ ሓይሽ" መለስኩሉ። "ጽቡቕ፣ እሞ ሰዓት 4:30 ሆክሊ ንራኸብ።" ሞባይል ተዓጽወት። ሆክሊ ማለት እቲ ቀንዲ መራኸቢ ናይ ኤርትራውያን ቦታ እዩ። ኣብ ጎደና ሶሆ ሮድ እዩ ዝርከብ። ከይተቋጸርካ ትራኸበሉ ቦታ ንምባል እውን ትደፍር። ሰዓትና ኣኺሉ፣ ሚኪ ምስ ሚሊ ተተሓሒዞም፣ ከምቲ ኩሉ ግዜ ናብ መርዓ ኣብ ንኸደሉ ዝኽደንዎ ማዕሪጎም መጹ። እሞ፣ እዚ ኩነታት ኣየር ኣዝዩ ጽቡቕ ስለ ዘሎ፣ ቀስ እናበልና ዘይንኸይድ ኣብ ዝብል ሓሳብ ተሰማማዕና። ዕላል ክኸፍት ነይሩኒ። እቲ ምኽንያት ኣነ እውን ስለ ዘይፈልጦ ጀመርኩሎም። ስለምንታይ ኣይትበሉኒ እምበር፣ ፍሉይ ሓጎስ ተሰሚዑኒ ኣሎ። እዛ ዓለም ኣብዛ ኢደይ ዝጨበጥኩዋ ኮይኑ ይስምዓኒ። ወዲ ሰብ እታ ሓንቲ ብህይወቱ ክትህልዎ ዘለዋ ውሽጣዊት ሓጎስ እያ። ከመይ ዲኻ ዓለምካ ትርኢ? ናብ ክልቲኦም ጠመትኩ። ሓድሽ ነገር ክነግሮም ኣእዛኖም ጸልዮም ይጽበዩኒ ምንባሮም ኣስተውዒለሎም። ኣብ መንጎ ስቕ በልኩ። ሚኪ እዩ ዘረባ ቀጺሉ። ከመይ ይመስለካ? ኣብ ሓደ ዕጹው ገዛ ንዘሎ ንብረት ክትፈልጥ፣ እቲ ማዕጾ ክኽፈተልካ ኣለዎ። ማለተይ፣ እዚ ተሓጒስካዮ ዘለኻ ክንፈልጥ እውን፣ ልብኻ እንተ ዘይከፊትካዮ፣ ብኸመይ ንፈልጦ? በዚ ኮይኑ በቲ ግን፣ ሓጎስካ ሓጎስና ስለ ዝኾነ፣ ብኣኻ ሕጉሳት ኢና። እዝን ካልእን እናዕለልና፣ ኣብቲ ናይ መርዓ ስነ ስርዓት ዝግበረሉ ኣዳራሽ በጻሕና። ኣብኡ ብዝበጻሕናሉ፣ ኣዳራሽ ክሳብ መእተዊ ቅጽጽ ኢሉ ጸንሓና። ኣብ ጥቓ በሪ ብምዃን ምስቶም ደው ኢሎም ዝነበሩ ሰባት ተመዓራረና። እቶም ደው ኢሎም ዝነበሩ ሰባት፣ "ወናብር ክውሰኽ ኣለዎ፣ ጸግዕ ጸግዕ ኢልና ኮፍ ምበልና" ዝብል ስምዕታ ብጥቓና ንዘዝመጸ ኣሳሳዪ ለበዋኦም የቕርቡ። ገለ ድማ፣ "ደሓን፣ ኩሉ ሰብ ኮፍ ስለ ዘይበለ እዩ እምበር፣ ቦታስ ኣይክንስእንን ኢና" እብሉ ብዓቕሊ። መርዓውቲ ናይ እንቋዕ ደሓን መጻኹም ሳዕሲዖም፣ ድሮ ቦታኦም ሒዞም ነበሩ። እቶም ጋሻ ተቐበል ዝብሉ ዝነበሩ ድማ፣ ንኹሉ ከወሃህዱ ላዕልን ታሕትን እብሉ። ኣነ ምስ ኣዕሩኽተይ ድማ ከም ሰብና ነጻ ቦታ ነማዕዱ ነበርና። ኣብ መንጎ እዚ ብየማናይ ሸነኽ ናይቲ ኣዳራሽ ኣብ ጥቓ እቲ መድረኽ ሓንቲ ክትርእያ እተብህግ ምጭውቲ ጓል ናባና ገጻ ምልክት ገበረትልና። ንዓይ ክትከውን ትኽእል እያ ስለ ዘይበልኩ፣ ካብ ምጥማታ ደኣ ኣየቋረጽኩን እምበር፣ ዝኾነ ግብረ መልሲ ኣይሃብክዋን። ንጻውዒታ ፈጺመ ግዲ ኣይገበርኩሉን። ሓደ ካብቶም ኣሳሰይቲ ጽግዕ ኢሉ፣ "እታ ቖልዓ ትጽውዓካ ኣላ፣ ቦታ ኣለኩም" ምስ በለኒ፣ ኣዕሩኽተይ ሒዘ ናብቲ ዝነበረቶ በጻሕኩ። ኣዕሩኽተይ ብየማነይ ኮፍ በሉ። ንሳ ድማ ሓውሲ ፊተይ ኮይና፣ ኣብ መንጎና ጃኬት ዝተቐመጠላ ነጻ ወንበር ኣላ። ጋይሻ ከም ዘይብለይ ምስ ነብሰይ ተሰማማዕኩ። ግዳ ሓቂ ንሳ እውን ተጋይሽ ኣይነበረትን። "ኣንታ ጽቡቕ ወዲ፣ እንታይ ደኣ ማይክሮፎን ገይረ ነዚ ጸሊም ወዲ ናብዚ ምጻእ በልዎ ክሳብ ዝብሎም ዲኻ ክትጽበየኒ ጸኒሕካ? ወይ ከኣ በጥራም ኢኻ?" በለትኒ ነተን ናይ መወዳእታ ቃላት ሓውሲ ጽቕጥ ኣቢላ። ተገሪመ እምበር፣ ብጽብቕቲ ጓል ተጸዊዐ ስለ ዘይፈልጥ ድንግርግር ኢሉኒ። እዛ መዓልቲ ፈጣሪ ብሰላም የጽንሓና እምበር፣ ኣብ ዓመታ ደኣ ሽምዓ ክውልዓላ እየ። ነዚ ዝገበርክዮ እውን ሽዑ ከመስግነኪ እየ። ኣታ ንስኻስ ሕሉፍ ኢኻ። ዓመት ምሉእ የቐንየለይ ትብል ቃል ክሰምዕ ከተጸብየኒ? ሓጻር እንድያ። ርግእ ኢልና ነዚ መርዓ ክነስተማቕር ስለ ዝገበርኪ የቐንየልና ዘይትብል? ኣላ እስኺ። እታ ምስጋና ንሳ ጥራይ ኣይኮነትን። ከምኡ እንተኾይኑ እሞ፣ እቲ ዝተረፈ ስምዒት ክቕበር እዩ። በርሚንግሃም መቸም ሰብ ኣይተጋይሹን ኢኹም። ርኢናኩም ኣለና። ዋእ፣ ኣበይ ዲኺ ትነብሪ? ሓተትኩ። ኣቐዲመ ሳምራዊት ከም ዝበሃል ክነግረካ ዶ ወይ ጽናሓልና? ደሓን፣ ምሳይ ጽናሓልኪ እምበር። ግና ዘክርኒ ኢኺ። ኣነ እውን ስምኦን ከም ዝበሃል ክነግረኪ እየ። በልክዋ እናሰሓቕኩ። ኣብ ህልም ዝበለ ዕላል ምስ ኣተና፣ ካብቲ ኣብ ጣውላና ዝነበረ ስዋ እናቐድሓትለይ፣ ዓይና ሰሪቓ ትጥምተኒ ነይራ። ግደፍ እባ፣ ምስ ሰኸርኩ ኸኣ፣ ከማኺ ዓይነት ጽብቕቲ ፍጥረት ምውናን ጸጋ ምዃኑ ከይነግረኪ። ለባም ኢኻ ትመስል። ንሱስ እባ ከይሰኸርካ ትብሎ ትኸውን? ደሓን፣ መልሲ ጥራይ ተዳለዉ እምበር፣ ነዊሕ ኣይኮነን። ዶ፣ እዚኣስ የለኹላን። ኣላ እስኺ፣ ሓንሳብ ምህላው ዝጀመረ ሰብ ኩሉ ግዜ እዩ ዝህሉ። ምህላው ብኣካል ምርኻብ ጥራይ ዘይኮነ፣ ኣብ ኣእምሮና ብዝገድፎ ዝኽሪ እዩ ዝውሰን። ክብላ ከለኹ፣ ብኣዒንትና ንናበብ ዝነበርና መስለኒ። ሓድሽ ነገር ክኾና ከም ዘይክእል እናተረድኣኒ፣ ከምዚ በልክዋ። ጽብቕቲ ምዃንኪ ብብዙሕ ኣጋጣሚ ሰሚዕክዮ ክትኮኒ ስለ ትኽእሊ፣ ኣዒንትኺ ድብዝዝ ኢለን ሒዘናኻ ናብ ካልእ ዓለም ከም ዝኸዳ፣ ኣወጻጽኣ ቃላትኪ ንልቢ ብዝማርኽ ልስልስ ዝበሉ ቃላት ስለ ተውጽኢ፣ ደጋጊምኪ ክተዕልሊ ከም ትበሃጊ፣ ኣብ ከምዚ ዝበለ ናይ ምምልኻዕ ዘመን፣ ከምቲ ኣብራር ዑስማን ብዘይ ኩሕሊ ኩሑል ኣዒንታ፣ ብርቱኻን ዝመስል ምዕጉርታ ዝበሎ፣ ተፈጥሮ ዝሃበኪ ጽባቐ ብግቡእ መልክዑ ዓቂብኪ፣ ኣብ ገጽኪ ተወሳኺ ጽዕነት ዘይምግባርኪ ከም ትድነቒ፣ ኣብ ዓይኒ ክትኣቱ ዘይትጽገም ምጭውቲ ፍጥረት ምዃንኪ፣ ኣከዳድናኺ ምስ ኣቃውማኺ ዝኸይድ ምዃኑ፣ ብሓፈሽኡ ተባሃጊት ክትኮኒ ዘኽእሉ ብዙሓት ረቋሒታት ከም ዘለዉኺ፣ ቅድሚ ሕጂ ግድን ሰሚዕክዮ ከም ትኾኒ ስለ ዝኣምን፣ ከምኡ ይብለክን እየ" ምስ በልክዋ፣ "ዋው፣ ኣይብለክን እየ እናበልካ ዝበልካኒ ኣመና መሲጥኒ። ትፈልጥ፣ ብኸምዚ ዓይነት ኣገባብ ዝግለጽ ፍቕሪ ክሰምዕ በኹሪ እዝነይ እዩ። ናይ ቃላት ሃብታም ኢኻ። ዋው!" በለት ደጊማ። ከምዚ ዓይነት ኣዘራርባ እዩ ዝምስጠኒ። ኩሉ ነገር ብጥበብ ክወጽእ ከሎ ዘለዎ ጣዕሚ ፍሉይ እዩ። ተጽግበኒ ቅጫ ምቑላኣ ከላ ፈልጣ ድዮም ዝብሉ ስድራና። ዝኸስበሎም ሰባት ገና ርሑቕ ከለዉ እየ ዘለልዮም። ብኸምኡ ኸኣ እየ ዝጸዋዕኩኻ። እንቋዕ እባ ተራኸብና ክትብለኒ ኸላ፣ "መኣዲ ሓዙ" ዝብል ሰብ መጺኡ ካብቲ ዓለም እንተዘየውጽኣና፣ ናበይ ምኸድና ኣይፈልጥን እየ። ልዕሊ ብቓላት ብሰለምለምታ ኣዒንትና ነዕልል ነበርና። ከምዛ ዝተማኸርና፣ "በቃ" በልናዮ ብሓንሳብ። ኣዕሩኽተይ ኩነታተይ ኣየሐጎሶምን። ንኽዛረቡኒ እውን ብዙሕ ዕድል ኣይረኸቡን። ናብ ዕላልና ተመለስና። ኣብ መንጎና ሓንቲ ወንበር ኣላ ኢለ ነይረ። ንኽንሰማማዕ ድምጽና በርኽ ኣቢልና ነውጽኦ ነበርና። ናብታ ነጻ ወንበር፣ ማለት ኣብ ጎነይ ክትከውን ተወገስክዋ። ኣይደንጎየትን። ኣጸቢቓ ጥብቕ በለትኒ። ኣብ መንጎና ክንዲ ስፍሓት ባሕሪ ዝኸውን ፍልልይ ዝጸንሓና መሰለኒ። "ዕለት ክንደይ እዩ?" ሓተተትኒ። "እንታይ ደኣ? ሰዓት ክንደይ እዩ ክትብሊ ድየ?" "ኖ፣ ዕለት እምበር። እዛ ዕለት ክሕዛ ኣለኒ።" "እዚ ደኣ ኣብ ዓመት ናይዛ ዕለት ሽምዓ ከም ዝውልዓላ ገና ክንራኸብ ከለና ኣይነገርኩኽን ድየ? ንምርግጋጽ ግን ዕለት 13 ወርሒ 7 2019፣ ቦታ በርሚንግሃም። ንጹር ድዩ?" ሰሓቐትኒ። ብእውነት ገለስ ኮይነ ኣለኹ። ዘይፈልጦ ስምዒት ኣብ ውሽጠይ መጺእኒ። "ንዓይ ዘጠቓለለ ስምዒት ዶ ኸውን?" ሓተትክዋ። "እንታይ ንዓኻ ከጠቓልል ደኣ? ንስኻ እንዲኻ ጠንቁ። ግን እባ ክሓተካ፣ ወዲ ሰብ ክንደይ ግዜ ከፍቅር ይኽእል?" "ናይ ፍቕሪ መጽናዕታዊ ጽሑፍ ምውካስ ኣይምሓሸን? ብናተይ ተመክሮ እንተኾይኑ ግን ፍቕሪ ይደጋገም እዩ። ኣሎ ሓደ ሓደ እዋን ቀዛሕታ ዝስምዓካ። ንኣብነት እዛ ዘለናዮ ህሞት ብፍቕሪ ክትግለጽ ትኽእል እያ። ናይ ኣብራር ደኣ ደግመልኩ ኣለኹ እምበር፣ ርእየኪ ካብ ምርኣይ ኣዕሊለ እውን ምዕላል፣ ፈሊጠ ብዓቐን ፈትየ ብዘይወሰን ከም ዝበሎ፣ ሽሕ እኳ ብመጻኢ ርግጸኛ ኮይነ ክዛረብ እንተዘይከኣልኩ፣ ካብ ዝረኣኹኽን ካብ ዘዕለልናዮን ተበጊሰ ግን ብዙሕ ዘይተረስዐ ነገር ገዲፍክለይ ኣለኺ። ወትሩ ክዝክረኪ እየ። ስለዚ ቅድሚ ሕጂ ኣየፍቀርኩን እንተ ኢለኪ፣ ንዓኺ ዘይኮንኩ ንነብሰይ እየ ዝሕስዋ። ኣብ ገለ ኣጋጣሚታት ብፍቕሪ ዕብድ ዝበልኩሉ ግዜ ነይሩ እዩ። ኣምላኽ ግን ጥዑም እዩ። ንኹሉ የኽእለካ። ኣብ ፍቕሪ ከመይ ኢኺ? ወሃቢት ዲኺ ተቐባሊት? በልክዋ ብግደይ። ከባቢና ዘለዉ ክሳብ ዘስተውዕሉልና ካዕካዕ ኢላ ሰሓቐት። ንዓይ ከም ዝርድኣኒ ወሃቢት እየ። ኣብ ፍቕሪ ምሃብ እዩ ዝያዳ ሓጎስ ዝፈጥር። ዝሃብካዮ ክትቅበል ከለኻ ድማ ዝያዳ ይምቀር። ቀልዓለምካ ኣይፈቱን እየ። ዝበዝሐ ሰብ ነቲ ዝሃቦ ከም ዝቕበል ኣይስተውዕለሉን። ምናልባት ናይ ግዜ ምሕጻርን ምንዋሕን ይኸውን እምበር፣ ነቲ ትዘርኦ ኢኻ ትዓጽድ። ህይወት ከምኡ እያ። ክንህብ ክንህወኽ ኣለና በሃሊት እየ። ፍቕሪ እኮ ክሳብ ኣድማስ ዝበጽሕ ዘይውዳእ ሃብቲ ወዲ ሰብ እዩ። ግን ከም ዝመስለኒ፣ ካባና ንላዕሊ እንስሳታት ንፍቕሪ የስተማቕርዎ ኢለ ይግምት። ንዓና ሃስዩና ዘሎ ትዕቢትና እዩ። ካብቲ ርእስቲ ደኣ ከየውጽኣካ እምበር፣ ኣብ ትግርኛ ኸኣ ምክሕቲ እየ። ሰብ ብቋንቋኡ ፍቕሩ ክገላለጽ ኣለዎ በሃሊት እየ። ነቲ መለለይኡ ከቃልሎ እንተጀሚሩ፣ ነብሱ የቃልል ምህላዉ ምዝኽኻር የድልዮ። ብዝኾነ ናብ ኣርእስትና ክምለስ። ፍቕሪ ሂብና ክምለሰና ብዘይምኽኣሉ፣ ፍጹም ጣዕሳ ክስምዓና የብሉን። ኩሉ ንገብሮ ንገዛእ ርእስና ክነሐጉስ ኢልና ክንገብሮ ኣለና። ኣብ ፍቕሪ ወሃቢ ምዃን ዓቢ ጸጋ እዩ። ሎሚ እሞ እሙን ሰብ ዘየለ ክንብል ንኽእል ኢና። ገዛእ ርእስና እሙናት እንተኾይንና ግን ዓቢ ነገር እዩ። ጸገም ዝኸውን ዘሎ ፍቕሪ ከይሃብካ ፍቕሪ ምጽባይ። ሰዓታት ተዓዝረ። ኣብ መንጎ ሕብስቲ ዝቑረሰሉ ሰዓት ስለ ዝኣኸለ፣ በይንና ኣነን ንሳን ጥራይ ኮፍ ኢልና ምንባርና ኣየስተውዓልናን። መምጽኢና ጉዳይ ብፍጹም ኣይዘከርናዮን። ግደ ሓቂ ጥዑም ዕላል ዝፈጥረልካ ህድኣት መንፈስ ፍሉይ እዩ። ካብ ኩሉ ድማ ኣብ ውሽጥና ንዘሎ ሓሳባት ፍትልትል ዘብል ዕላል ደጋጊምካ ክትሰምዖ እዩ ዘብህግ። ገና እናዕለልና ከለና፣ ሓደ መዓልቲ ዕላልኪ እንተናፊቐዮ፣ ናይ ታረቀ ደርፊ ዕላልኪ ናፊቐዮ ትብል ክልእከልኪ እየ። ሃንደበት ካልእ ሓሳብ ኣምጸት። ሓንሳብ ሓንሳብ እኮ ፍቕሪ ኣብቲ ዝተጀመረሉ ጣውላ ዝውድኣሉ ኣጋጣሚ እውን ኣሎ በለትኒ። ከመይ ማለት? ኣብ ጣውላና ዝነበሩ ሰባት እኸዱ፣ ሳዕሲዖም ይምለሱ፣ ንሕና ግን ኣብ ዝነበርናዮ። ጓይላ ገና ርሱን ነይሩ። ኣዕሩኽተይ ንኸይድ ካብ ዝብሉኒ ሰዓታት ሓሊፉ ኣሎ። ኣብ ርእሰይ፣ ኣብ ዝተጀመረሉ ጣውላ ዝውዳእ ፍቕሪ ደኣ ክንደይ ሓጺር ዕድመ ኣለዎ ጓለይ? ኖ፣ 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 ብሓሳብስ እቕጽል እንድዩ? በልኩ ብውሽጠይ። ብዘይካ ሓንቲ ነገር ዘየዕለልናዮ ኣይተረፈን። ምናልባት ኣብዛ ዓለም 1000 ዓመት ነቢርና እንተንኸውን እውን፣ ዛንታ ህይወትና፣ ዛንታ 1000 ዓመታት ኣብታ ምሸት መወዳእናዮ። ብዘይተረዳእና መንገዲ ግን፣ ኣብ መንጎ ውዑይ ስምዒት ዛሕሊ ወሪሱና። ፍርሕ ፍርሕ በልና። ብስቕታ ህጥም በለት። ኣጻብዕታ ቆራዕራዕ እናበለት ንላዕሊ ገዝኣ ትጥምት። ኣነ እውን ዕንድ በልኩ። ኣእጋረይ ኣመሳቒለ፣ ኢደይ ንመንከሰይ ደጊፈ፣ ኣዒንተይ ኣጨምቲለ፣ ካብቲ ኣዳራሽ ወጻኢ ካልእ ምስሊ ክቕረጸኒ ጀመረ። ፍትሕትሕ ኢላ ዝጸንሐት ሰብነታ ጭብጥብጥ በለት። ንጸጉራ ትብትኖ፣ ጸኒሓ ድማ ትጥቕልሎ። ኣብ ዝተጀመሮ ዝውዳእ ፍቕሪ ትብል ሓሳብ ከሰላስል ፈተንኩ። ትፈልጥ፣ ጥዑም ሰብ ኣእምሮ ሰብ ሒዙ ከም ዝኸይድ? ንስኻ ከምኡ ኢኻ፣ በለትኒ። ክልተ ኣእዳዋ ኣብ ገጻ ኣዕለበተን። ኮፍ መበሊ ከም ዝኾርኮሓ ኣብ ዝነበረቶ ፍሒትሒት ትብል። ዓቢ ነገር ዝጠፍኣ እውን መሰለት። ኣነ ንርእሰይ ውሽጠይ ሓዊ ተኻዕዎ። ኣዕሚቖ ድሕሪ ምስትንፋስ፣ ብሓደ ኢዳ ጸጉራ ትብትን፣ ሓደ ኢዳ ድማ ኣብ መንከሳ ደጊፋ ከንፈራ እናነኸሰት ብምግራም ትጥምት። ነቲ ስቕታ ክሰብሮ ወሰንኩ። እንታይ ደኣ? ክንስሕቕ እናኸኣልና ኣብ ሓሳብ ተሸሚምና። እንድዕሉ? በለትኒ። ክሓተካ እባ፣ ግን ግልጺ ኮይንካ ትምልሰለይ ኣለካ። ከየትረፍካ ማለት እየ። ንስኻኸ ኣብ ፍቕሪ ከመይ ኢኻ? ወሃቢ ዲኻ ተቐባሊ? ሕቶኣ ኣቕረበትለይ። ፈቃሪ እየ ዝብል። ምሃብ ዝያዳ የሐጉሰኒ። ሓንቲ ጸገም ግን ግሉጽነት ዝጎድለኒ ኮይኑ ዝስምዓኒ። ብዛዕባ ሓንቲ ርእስቲ ዘይዛረበሉ ግዜ ኣሎ፣ ወይ ከይተሓተትኩ ዘየልዕላ ርእስቲ ክብላ ከለኹ ኣዒንታ ደም መሰለ። ንዓይ እምበር ንዓኣ ሃንደበት ኣይነበረን። ክትዋሳእ ትፍትን ዝነበረት ትመስል። ተርእዮ ዝነበረት ምንቅስቓስ ካብ ንቡር ወጻኢ እዩ። ክቱር እናተረበሸት ድማ እቲ ብፊታ ክትጥምቶ ዝጸንሐት ሰብ ህሩግ በለና። ቆልዓ ሓቒፉ ነይሩ። ኣብ ዝነበረቶ ማይ ኮነት። ሰላም በሎም። ነቲ ቆልዓ እናተቐበለት፣ በዓል ቤተይ እዩ፣ በለትኒ ናባይ እናጠመተት። ነቲ ቆልዓ ድማ ኣብ ሕቑፋ ገበረቶ። ከመይ ክኢለ ኣይፈልጥን፣ ግን ሕጉስ መሲለ ክቐርቦ ፈተንኩ። እሞ ክንከይድ በሉ። ክትፋነወኒ ቅርብ ምስ በለትኒ፣ ግሉጽነት ጎድለኒ ዝበልኩኺ በዚ እየ። ኣነ እውን በዓል ሓዳር እየ፣ በልክዋ ብዝተሓዋወሰ ስምዒት። በርትዒ፣ ኢለ እናተፋነኽዋ፣ ኣእዳውና ንኻልኢት ተጨባበጠ። ዕላላ ግን ኣብ ኣእዛነይ እናሻዕ መላለሰኒ ኣሎ። ሎሚ ዕላልኪ ናፊቐዮ፣ ደርፊ ድምጻዊ ታረቀ ተስፋሂወት ምጋበዝክዋ። ግንሞ ብኸመይ ይረኽባ? ተፈጸመ። ተስፊት ዮሃንስ፣ 14 ሓምለ 2019፣ በርሚንግሃም፣ ዓዲ እንግሊዝ።